ሰላም ጥዕና ይሃበለይ። ከመይ ትጸንሑ ዝኸበርኩም ተኸታተልቲ ሃበ ሚድያ? ካብ ዝኾነ ይኹን ጽዕንቶ ነጻ ብምዃን እሙናትን ትኩሳትን ሓበሬታታት ከቕርበልኩም ዝተዳለወ ሃበ ሚድያ ክትከታተሉ እናዓደምኩ፣ እነቕርበልኩም ምድላዋት ብትኩሱ ንኽበጽሑኹም ንቻነልና ሰብስክራይብ ብምግባር ናይ ደወል ምልክት ክትነኽኡን ላይክን ሼርን ብምግባር ድማ ምድላዋትና ናብ ካልኦት ንኽባጽሑ ክትገብሩ ንላቦ። ንሎሚ ሶሉስ 20 ታሕሳስ 2022 ናብ ዘዳለናዮም ዜናታት ከስግረኩም፣ ፈለማ ኣርእስተ ዜና ከስምዐኩም። ሓይልታት ምክልኻል ሰራዊት ትግራይ ድፋዕ ይኹዕት ከም ዘሎ ተገሊጹ። ባንኪ ንግዲ ኢትዮጵያን ባንኪ ኣንበሳን ኣብ ገለ ከተማታት ትግራይ ስርሐን ከም ዝጀመራ ኣፍሊጠን። ውድብ ብሄራዊ ባይቶ ዓባይ ትግራይ ኣብ ቤት ምኽሪ ክልል ትግራይ ከም ዘይሳተፍ ኣፍሊጡ ዝብሉን ካልኦት ዜናታትን ኣለውና። ክሳብ መወዳእታ ምድላዋትና ክትከታተሉና ይዕድም። ሕዚ ናብ ዝርዝሮም ከስግረኩም። ሰራዊት ትግራይ ድፋዕ ይኹዕት ከም ዘሎ ተገሊጹ። ድሕሪ ስምምዕነት ደቡብ ኣፍሪካን ኬንያን ኣብ መንጎ ክልቲኦም ሓይልታት ሰላም ክወርድ ተስፋ ተገይሩ ጸኒሑ እዩ። ይኹን እምበር ሕዚ እውን እቲ ስምምዕነት ሰላም ብምፍራስ ኲናት ዳግማይ ክውላዕ ከም ዝኽእል ይግለጽ ኣሎ። ብፍላይ ድማ እቲ ስምምዕነት ሰላም ኣብ ምትግባር ዝሑል ምንቅስቓስ ዝገብር ዘሎን ነቐፌታ ዝበጽሖ ዘሎ መንግስቲ ብልጽግና ኣብ ቀረባ እዋን መዓልቲ ኣብ ዘውጽኦ መግለጺ፣ ሰራዊት ኢትዮጵያ ኣብ ዘይኣተወለን ከባብታት ትግራይ ዝተዋደዱ ወራራት ይካየዱ ስለ ዘለዉ፣ በዚ ድማ ሰላምን ድሕነትን ህዝቢ ከረጋግጽ ሓላፍነት ስለ ዘለኒ ሓላፍነተይ ክፍጽም እየ ክብል ሓቢሩ ምንባሩ ድማ ይዝከር። መግለጺ መንግስቲ ብልጽግና ዘይተዋሓጠሉ መንግስቲ ትግራይ ድማ ሕዚ ኣብ ከባብታት ዞባ ደቡብ ብፍላይ ድማ ከባቢ ከተማ ማይጨውን ኮረምን ድፋዕ ይኹዕት ከም ዘሎ ነበርቲ እቲ ከባቢ ኣዘራሪበን ዝተፈላለያ ሚድያታት ኢትዮጵያ ይጽብጽባ ኣለዋ ተባሂሉ። 65 ሚእታዊ ሰራዊት ትግራይ ብመሰረት እቲ ስምምዕነት ሰላም ሒዝዎም ካብ ዝጸንሐ ድፋዓት ከም ዝለቐቐ ዝተገለጸ ኮይኑ፣ ሕዚ ድማ ስልጠና መናእሰይ ይካየድ ከም ዘሎ ይግለጽ ኣሎ። ድሕሪ ስምምዕነት ሰላም ሰራዊት ኤርትራ ክወጽእ እናተገበኦ ኣብ መሬት ትግራይ ግፍዕታት ይፍጽም ስለ ዘሎ፣ ሰራዊት ትግራይ ኣብ ልዕሊ ሰራዊት ኤርትራ ስጉምቲ ክወስድ ከም ዝኽእል ድማ ተንተንቲ ፖለቲካ ይገልጹ ኣለዉ። ባንኪ ንግዲ ኢትዮጵያ ኣብ ገለ ከተማታት ትግራይ ግልጋሎት ምሃብ ጀሚሩ። ልዕሊ ሓደ ዓመት ተዓጽዩ ዝነበረ ባንኪ ንግዲ ኢትዮጵያ ድሕሪ ስምምዕነት ሰላም ፕሪቶርያ ኣብ ትግራይ ከተማታት ሽረ፣ ኣላማጣን ኮሮምን ግልጋሎት ከም ዝጀመረ ኣልጀዚራ ጸብጺቡ ኣሎ። እቲ ትማሊ ሶኒ ጀሚሩ ዘሎ ግልጋሎት ባንኪ ብሰንኪ ኲናት ትግራይ ንልዕሊ ሓደ ዓመት ተዓጽዩ ዝነበረን ሕዚ ግን ኣብ ገለገለ ከተማታት ብምጅማሩ ነበርቲ ገንዘቦም ክርከቡ ከም ዘኽኣሎም ተገሊጹ። እቲ ተጀሚሩ ዘሎ ግልጋሎት ባንኪ ንግዲ ኢትዮጵያ ካብ ወጻእን ውሽጢ ዓድን ዝለኣኸሎም ገንዘብ ክቕበሉ ጀሚሮም ከም ዘለዉ ድማ እቲ ባንኪ ኣብ ዘውጽኦ መግለጺ ተሓቢሩ። ኣብ ቀጻሊ እውን ግልጋሎቱ ብምስፍሕፋሕ በብብርኩ ኣብ ኩለን ቅርንጫፋት ስርሑ ብምጅማር ዓማዊሉ ንምሕጓስ ጻዕሩ ከም ዝቕጽለሉ ድማ እቲ ባንኪ ኣፍሊጡ ኣሎ። ብተመሳሳሊ ባንኪ ኢንተርናሽናል ኣንበሳ እውን ኣብ ሽረን ከባቢኣን ግልጋሎት ባንኪ ምጅማሩ ኣፍሊጡ። እቲ ባንኪ ኣብ ትግራይ ግልጋሎት ንምሃብ ዘኽእሎ ቅድመ ምድላዋት ምዝዛሙ እውን ኣብ ዝሓለፈ ሰሙን ምግላጹ ይዝከር። ብሰንኪ ኲናት ትግራይ ዕንወት ባንኪ፣ ኤሌክትሪክ፣ ነዳዲ፣ ኮሙኒኬሽንን ሓዊሱ ኩሎም መሰረታዊ ግልጋሎታት ንልዕሊ ሓደ ዓመት ተዓጽዮም ከም ዝጸንሑን፣ እዚ ድማ ጋዜጠኛታት ኣብ ባይታ ዘሎ ኩነታት ብናጽነት ከረጋግጹን ከቃልዑን ከም ዘይከኣሉ ድማ ኣልጀዚራ ኣብ ዘውጽኦ ሓበሬታ ገሊጹ ኣሎ። ድሕሪ እቲ ስምምዕነት ሰላም ሰብኣዊ ሓገዛት ናብ ሰሜን ኢትዮጵያ ይኣቱ እኳ እንተሃለወ፣ ነቲ ኣብ ባይታ ዘሎ ህጹጽ ድሌትን ጠለብ ህዝብን ዘማልእ ከም ዘይኮነን፣ ተወሳኺ ሓገዝ ብቕልጡፍን ብበዝሕን ክኣቱ ከም ዘለዎ ድማ እቲ ዝወጸ ሓበሬታ የመላኽት። ኣብ ኤርትራ ዝርከቡ ወታደራት ሃገረ ሶማልያ ናብ ዓዶም ክምለሱ ምዃኖም ተፈሊጡ። ፕሬዚደንት ሶማልያ ሓሰን ሸኽ መሓመድ ትማሊ ሶኒ ኣብ ዝሃቦ መግለጺ፣ ኣብ ኤርትራ ዝስልጥኑ ዘለዉ ወታደራት ስልጠናኦም ወዲኦም ክሳብ ወርሒ ጥሪ ሙሉእ ብሙሉእ ናብ ዓዶም ከም ዝምለሱ ገሊጾም። ወታደራት ሃገረ ሶማልያ ኣብ ኲናት ትግራይ ተሳቲፎም እዮም፣ ኣደታት እውን ደሃይ ደቅና ኣይንፈልጥን ብዝብል ኣብታ ሃገር ሰፊሕ ተቓውሞ ዝነበረ ኮይኑ፣ ሓዱሽ ተመራጺ ፕሬዝደንት እታ ሃገር ሓሰን ሸኽ መሓመድ እቶም ወታደራት ናብ ዓዶም ንምምላስ ቃል ኣትዮም ጸኒሖም እዮም። ብመሰረት እዚ ድማ እቶም ኣብ ኤርትራ ዝርከቡ ወታደራት ካብዚ ወርሒ መወዳእታ ጀሚሩ ናብ ዓዶም ምምላስ ከም ዝጅምሩ ፕሬዚደንት ሓሰን ኣብ ኣሜሪካ ንዲያስፖራታት እታ ሃገር ኣኪቦም ኣብ ዘዘራረብሉ እዋን ገሊጾም ይብል ጸብጻብ ኤኤፍፒ። እቶም ፕሬዚደንት ናብ ስልጣን ካብ ዝድይቡ ንነዘ ክልተ ግዜ ናብ ኤርትራ መገሻ ብምግባር ደሃይ እቶም ወታደራት ንምርግጋጽን ኣብ ዙርያ ምምላስ እቶም ወታደራትን ምስ ኢሳያስ ከም ዝዘተዩ ድማ ይግለጽ ኣሎ። እቶም ወታደራት ስልጠንኦም ኣብ ዝሓለፈ ዓመት ዝወድኡ ኮይኖም ኣብታ ሃገር መረጻ ሶማልያ ከይተዓናቐፍ ብዝብል ኣብ ኤርትራ ክጸንሑ ከም ዝተገበረ ድማ ተሓቢሩ። ፕሬዚደንት ሓሰን ሸኽ መሓመድ ምስ ወለዲ ናይቶም ኣብ ኤርትራ ዝስልጥኑ ዘለዉ ወታደራት ተራኺቦም ኣብ ዝዘተይሉ እዋን እቶም ወታደራት ኣብ ቀረባ እዋን ናብ ሃገሮም ተመሊሶም ኣንጻር እስላማዊ ዕጡቕ ጉጅለ ኣልሸባብ ክቃለሱ ምዃኖም ቃል ኣትዮም ምንባሮም ድማ ድምፂ ኣሜሪካ ኣዘኻኺሩ። መንግስቲ ሃገረ ሶማልያ ካብቶም ኣብ ኤርትራ ዝሰልጠኑ ሰራዊት ኣብ ኩናት ትግራይ ኢድ ከም ዘይነበሮም እንትኽሕድ፣ ገለ ጸብጻባት ማዕኸናት ዜናን ተንተንቲ ፖለቲካን ግን ኣብ ኩናት ትግራይ ተሳቲፎም እዮም ዝብል ጸብጻብን መርትዖን የቕርቡ። ውድብ ብሔራዊ ባይቶ ዓባይ ትግራይ ካብ ተሳትፎ ቤት ምኽሪ ትግራይ ዓርሱ ከም ዘግለለ ኣፍሊጡ። ውድብ ባይቶና ኣብ 2012 ዓመተ ምህረት ብመሰረት ሕገ መንግስቲ ኣብ ትግራይ ኣብ ዝተኻየደ መረጻ ተሳቲፉ ብዝረኸቦ ውፅኢት ሸሞንተ ኣባላቱ ነቲ ውድብ ወኪሎም ኣብ ቤት ምኽሪ ትግራይ ክሳተፉ ጸኒሖም እዮም። ሕዚ ድማ እቲ ዝነበሮ ተሳትፎ ቤት ምኽሪ ከም ዘቋረጸ እዩ እቲ ውድብ ኣብ ዘውፅኦ መግለጺ ኣፍሊጡ ዘሎ። ከም ምኽንያት ዘቐመጦ ድማ ኣብ 2015 ዓመተ ምህረት ወርሒ ጥቅምቲ ኣብ መንጎ መንግስቲ ኢትዮጵያን ህወሓትን ኣብ ደቡብ ኣፍሪካ ዝተኻየደ ውዕሊ ስምምዕነት ሰላም ህወሓት ብመሰረት ዓንቀጽ 10 ቁጽሪ 1 ብፍቓዱ መንግስቲ ትግራይ ኣፍሪሱ ከም ዝመጸን መንግስትነት ህወሓት ተቐባልነት ከም ዘይብሉን እቲ መግለጺ ሓቢሩ። ድሕሪ ስምምዕነት ሰላም ፕሪቶርያ ኣብ ትግራይ ዝግበር ጉባኤ ቤት ምኽሪ ተወከልቲ ህዝቢ ሕገ ወጥን ጸረ ሰላም ምንቅስቓስን እዩ ክብል ውድብ ባይቶና ገሊጹ። ስለ ዝኾነ ድማ ውድብና ኣብ ሕገ ወጥን ጸረ ሰላም ምንቅስቓስን ክሳተፍ ድልየት የብሉን። ድሕሪ ውዕሊ ስምምዕነት ሰላም ፕሪቶርያ ህወሓት ሕገ ወጥ ትካል እዩ። ስለዚ ኣብ ቤት ምኽሪ ዘለና ተሳትፎ ከም ዘቋርጽና ነፍልጥ ይብል እቲ ዝወፀ መግለጺ። ኢትዮጵያን ሱዳንን ምሩኻት ወታደራት ከም ዝተለዋወጣ ተሓቢሩ። ኣብ መንጎ መንግስቲ ኢትዮጵያን መንግስቲ ሱዳንን ኣብ ዶባት ኣልፋሽጋን ካልኦት ከባብታትን ጎንፂ ዝጸንሐ ኮይኑ ኣብኡ ተማሪኾም ዝጸንሑ 53 ወታደራት ኢትዮጵያ እንትልቀቑ ብወገን ሱዳን ድማ ሸውዓተ ሰላማውያን ሰባትን ክልተ ወታደራት ሱዳናውያንን ብቐይሕ መስቀል ክምለሱ ከም ዝተገበረ ኣትላየር ዝተባህለ መርበብ ሓበሬታ ጸብጺቡ። ኢትዮጵያን ሱዳንን ኣብ ዶባዊ ጎንፂ ኣልፋሽጋ ልውውጥ ተኹሲ ከካይዱ ዝጸንሑ ኮይኖም መንግስታት ክልቲአን ሃገራት ነንባዕሎም ክወናጀሉ እውን ጸኒሖም እዮም። እቲ ሕዚ ተገይሩ ዘሎ ልውውጥ ምሩኻት ድሕሪ ናይ ክልቲኦም ሃገራት ወታደራዊ መራሕቲ ምዝታዮም ዝተፈጸመ ኮይኑ እቲ ልውውጥ ኣብ ከተማ መተማ ከም ዝተኻየደ ድማ ተገሊጹ። እቲ ሱዳን ካብ 1902 ከም ኣቆጻጽራ ኣውሮፓውያን ጀሚሩ ናተ እዩ ትብሎ መሬት ኣልፋሽጋ ካብ ክልል ኣምሓራ ናብቲ ቦታ መጺኦም ብምስፋሮምን ከምኡ እውን ምስፍሕፋሕ ብምግባሮምን ናይ ይግበአኒ ሕቶ ብምልዓሉ ናብ ጎንፂ ከም ዝተኣተወን ሱዳን ድማ ኣብቲ ከባቢ ሰፊሮም ዝነበሩ ኣምሓሩ ክወፁ ብምግባር ሱዳናውያን ክሰፍሩን ማዓስከራት ወታደራትን ክትሰርሕ ጸኒሓ እያ። ኣብዚ ሕዚ እዋን ሱዳን እቲ ከባቢ ኣብ ትሕቲ ቁፅፅራ ብምእታው ዝርግሐ መሰረተ ልምዓት ብምምላእ ዜጋታታ ከም ዝሰፈረሉ ድማ ይግለጽ ኣሎ። ዝኸበርኩም ተኸታተልቲ ሃበ ሚድያ ንሎሚ ዘዳለናዮም ዜናታት እዚኣቶም ይመስሉ ነይሮም። ክሳብ መወዳእታ ምድለዋትና ስለ ዝተኸታተልኩምና ኣዚና ነመስግን። ሃበ ሚድያ ብሓባር እነዕብዮ ናታትኩም ሚድያ እዩ። ሃበ።